ንሕና ከም እስላም ክንፈልጦ ዘለና፣ ወላ እውን ከማን እቶም ኣሕዋትና ክርስትያን ክፈልጥዎ ዘለዎም፣ ንሕና ከም እስላም መጠን መምርሒ ኣለና። ስቕ ኢልካ ኩሉ ዓቕሉ ዝሃቦ ወይ ኣእምሮ ዝሃቦ ክገብር ኣይኮነን። ጽቡቕ። ንሕና ከም እስላም መጠን መምርሒ ኣለና። መምርሒና ክልተ እየን፣ ቁርኣንን ሱነት ሰይድና ሙሓመድ ዓለይሂ ሰላቱ ወሰላም። እዚአን ክልተ እዚኣተን እየን። በዚአን ጌርና ክንምራሕ ከም ዘለና ክንፈልጥ ኣለና። ያ ሰላም። ስለዚ ረብል ዓለሚን እንታይ ኢልና? وما آتاكم الرسول فخذوه وما نهاكم عنه فانتهوا። ወሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? تركت فيكم أمرين ما إن تمسكتم بهما لن تضلوا بعدي أبدا كتاب الله وسنتي። ስለዚ መምርሒና ኩላና ክንፈልጥ ኣለና። ይኸውን ኢልካ ኣብ ሸሪዓ ልእስላሚያ የለን። እዚ ካብቲ ቁርኣንን ካብ ሱናን ዝወረደ ዑለማእ መጺኦም ፈትፊቶም ከምዚ እቲ ፍርዲ ኢሎም ይቐርቡልና። በቲ ዑለማእ ዝበሉና ድማ ንሕና ብኡ ተቐይድና ድማ ነብል።